ሰላም፣ ከመይ ቀኒኹም ክቡራት ተኸታተልቲ ኣገልግሎት ኤሪ ቲቪ? እዚ ሰሙናዊ በዚ ሰዓትን መዓልትን ናባኹም ዝቐርብ መደብ ዘተ ስፖርት እዩ። ኣብ ናይ ሎሚ ሰሙን እውን ክንድህስሶ መሪጽና ዘለና ዝሓለፈ ሰሙን ኣብ ዞባ ሰሜናዊ ቀይሕ ባሕሪ ቅነ ተምሃሮ ስፖርት ተኻይዱ ነይሩ። ስለዚ ነዚ ዝድህስስ ኣርእስቲ ኢና ሎሚ ቀሪብናልኩም ዘለና። ስለዚ ነዚ መሪጽናዮ ዘለና ኣርእስቲ ድማ ምሳና ቃለ መጠይቕ ንክገብር መሪጽናዮ ዘለና መምህር ኣሮን ኣስመሮም፣ ኣካያዲ ስፖርታዊ ጉዳያት ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ፣ ኣብዚ ምሳይ ኣብ ስቱድዮ ኣሎ። መምህር፣ እንኳዕ ብደሓን መጻኻ። እንኳዕ ደሓን ጽናኹም። ሕራይ። እሞ ፈለማ ነቲ መደብና ወይ ከዓ ነዚ ሕቶና ቅድሚ ምፍላምና ወይ ከዓ ከም መፈለሚት ክትኮነና፣ ስፖርታዊ ውድድራት ወይ ድማ ድሕረ ባይታ ናይ ስፖርት ናይ ዞባኹም ከተላልየና። መጀመርያ ሚካኤለ የቐንየለይ ስለቲ ዝሃብኩምና፣ ብስመይን ብስም ጨንፈር ሚኒስትሪ ትምህርቲ ዞባ ሰሜን ቀይሕ ባሕሪ ዝሃብኩምና ዕድል የቐንየልና። ቀጺልና ብሓፈሽኡ ኣብ ዞባና ጨንፈር ሚኒስትሪ ትምህርቲ ዞባ ሰሜን ክሳብ 320 ዝኾና ኣብያተ ትምህርቲ ኣለዋና። ካብዚአን 320 እቲአን 67 እቲአን ናይ መዋእለ ህጻናት እየን። 165 መባእታ፣ 75 ናይ ማእከላይ፣ እቲአን ዝተረፋ 13 ከኣ ካልኣይ ደረጃ። ካብዚ ግን እቲ ኣብ ንጡፍ ስራሕ ስፖርታዊ ንጥፈታት ዘካየዳ እቲአን 253 ካብ መባእታ ንላዕሊ ዘለዋ ኣብያተ ትምህርቲ እየን። ብሓፈሽኡ ሎም ዓመት ክሳብ ሕጂ ሒዝናዮ ዘለና ሰሚስተር ማለት እዩ፣ 51,736 ተምሃሮ ኣለውና። ምስኡ ልክዕ ምስ ናይ ስፖርት ዝተኣሳሰር ክሳብ 17፣ ሰለስተ ደቂ ኣንስትዮ ዝርከብዎም ናይ ኣካላዊ ትምህርቲ መማህራን ከኣ ዞባ እዚ ይውንን ማለት እዩ። ጽቡቕ፣ ዓብዪ ዝኾነ ጸጋ እዩ ዘለኩም ማለት እዩ። እሞ ሕራይ፣ ዝርጋሐ ናይዚ ስፖርታዊ ውድድራት ናይ ዞባኹም ከመይ ይመስል? ናይዚ ውድድር ሕጂ ዘካየድኩሞ ዲኹምስ ብሓፈሻ ስፖርታዊ ነገርስ ክሳዕ ክንደይ? ብሓፈሻ ከም መእተዊ ኮነና እንታይ እዩ፣ ኣብ ዞባና ዝርግሐ ኣሎ። ዝርግሐ ከም ካልኦት ዞባታት ጥራሕ ዘይኮነ፣ ካብ በዓል ባዳ ጀሚርካ ክሳብ ኣዶብሓ ዝኸይድ ነዊሕ እሞ ኸዓ ጽንኩር ዝኾነ ናይ መጓዓዝያ ዘይትረኽበሉ ትራንስፖርት፣ ብቐሊሉ ተምሃሮ ኣብቲ ዝደለኻዮም ቦታ ክተምጽኣሉ ዘይትኽእል ዓይነት ዝርግሐ እዩ ዘለና። ኣብያተ ትምህርትና ካብ ናቕፋ፣ ብዛዕባ ናቕፋ ክዛረብ ተኾንካ፣ ላዕሊ በዓል ላባን እንድላልን ደሎ በዓል ሮራ፣ ካብኦም ተምሃሮ ኣብ ናቕፋ ኣምጺኻ ክተወዳድሮም ብጣዕሚ ብጣዕሚ እቲ ዝዓበየ ጸገም እሱ እዩ። ካብ በዓል ኣዶብሓ ኣምጺኻ ንበዓል ናቕፋ ድዩ ንበዓል ባጽዕ ወይ ኣፍዓበት ኣምጺኻ ክተወዳድሮም፣ እዚ ከም ካልኣይ እቲ ዝዓበየ ጸገም እዩ። ካብ በዓል ገልዓሎ፣ ባዳ፣ ቡያ፣ ኢንገል፣ ካብኡ ኣምጺኻ ኣብ በዓል ገልዓሎ ኣምጺኻ ክተወዳድሮም፣ ምሽ ኣይኮነን ንባጽዕ፣ ንገልዓሎ ኣምጺኻ እውን ክተወዳድሮም፣ እቲ ዝርግሐ ስለ ዘለዎ፣ ዝርግሐ ኩሉ ኣብ ሰናጩር፣ ኣብ ስንጭሮን እንታይ ዝበሃል ንርከብ እቲ ኣብያተ ትምህርትና። ኣይኮነን ብመኪና፣ ብእግርኻ እውን ክሳብ 14፣ 16፣ ክሳብ 20 ዝበጽሕ ሰዓታት ተጓዒዞም እዮም ዝኸዱ መማህራን ማለት እዩ። ስለዚ እዚ እቲ ዝዓበየ ዝርግሐ ስለ ዘለዎ ዞባና፣ እቲ ዝዓበየ ጸገምና ኣብዚ እዩ ማለት እዩ ዘሎ ዝርግሐ። ስለዚ ምስዚ ዘለኩም ጸገማት ወይ ከዓ ሽግራት ክሳዕ ሕጂ ከመይ ተካይድዎ ኣለኹም እቲ ስፖርታዊ ውድድራት? ኣብዚ ኣብ ዞባና እቲ ስፖርታዊ ንጥፈታት እቲ መምርሒ እዩ። መምርሒ ናይ ሚኒስትሪ ትምህርቲ ኣሎ፣ ብሃገር ዝመጸና መምርሒ ዓመታዊ። እሱ ካብታ ዝተሓተት ኢንተር ክላስ ኮምፒቲሽን ንብላ ናይ ክላስ ክሳብ እቲ ዝለዓለ ናይ ክላስተር እንዳበለ ንኡስ ዞባ፣ ዞባ እንዳበለ ኣብ መወዳእታ ብሃገር ደረጃ ዝካየድ መምርሒ ኣለና። እዚ መምርሒታት እዚአን ከኣ ኣብ ነፍሲ ወከፍ ቤት ትምህርቲ እዚአን 253 ዝብለካ ዘለኹ ካብ መባእታ ክሳብ ካልኣይ ደረጃ ነፍሲ ወከፍ መምርሒ በቲ መምርሒ መሰረት ናብ ኩለን ኣብያተ ትምህርትና ከኣ እቲ እንታይ ዝበሃል ከም ዝስደድ ወይ ከም ዝለኣኽ ይግበር ማለት እዩ። ነፍሲ ወከፍ ምስቲ ራሕቂ ብገለገለ ምኽንያት ናይ መጓዓዝያ ጸገም እንተደይ ኮይኑ ኣብ ነፍሲ ወከፍ ንኡስ ዞባ ከኣ እቲ ኩሉ ዝካየድ ንጥፈታት ብመሳልል ብቐጻሊ ንሕና እውን ቀጻሊ ሱፐርቫይዝ እንዳገበርና ስራሓት ከም ዝካየድ ይግበር እዩ ማለት እዩ። ሕራይ፣ እሞ ናብዚ ቀንዲ ዛዕባና ኢና ክንኣቱ። ኣብ ዞባ ሰሜናዊ ቀይሕ ባሕሪ ዝሓለፈ ሰሙን ዓብዪ ዝኾነ ዞባዊ ውድድር ብሚኒስትሪ ትምህርቲ ናይቲ ዞባ ዝተወደበ ክካየድ ቀንዩ። እዚ ውድድራት እዚ ግን ድሕሪ 7 ዓመታት እዩ ዝካየድ ዘሎ። ክንድኡ መጽንሑ፣ 7 ዓመታት ከይተኻየደ ምጽንሑ እንታይ እዩ? ከመይ ከ እቲ ሕጂ ክግበር ከ ዝተመደበሉ ምኽንያት ከ እንታይ እዩ? እስከ ኣብዚአን ኣብርህ ኣስፍሕካ ከተብለኒ። ሕጂ ብሓፈሽኡ ከም ነጥቢ ክንሕዞ ዘለና፣ ሕጂ እንታይ ኢና ጌርና ንሕና? ገምጋም ኢና ኣካይድና። ኣብ ውሽጢ 7 ዓመት ዘካየድናዮ ውጽኢት ከመይ ይመስል? ውጽኢትና ከመይ እዩ? እዚ ብቐጻሊ ገምጋም ተገይሩሉ፣ ብዞባ ደረጃ ደይምክያድ ዶ ክሳብ ባይታ ኣውሪድና ይኸውን ኢልና እቲ ዝዓበየ ገምጋም ጌርና ማለት እዩ። ብቐጻሊ ገምጋም እንዳገበርና ኣብ መወዳእታ እንታይ ምግባር ይሓይሽ ኢልና ዓሚ ኣብ ውሽጢ ኣብዚ 2 ዓመት ዝሓለፈ ዓመት 2 ዓመት ዝተኻየደ ውፅኢትና ሸውዓይ ደረጃ ኢና ሒዝና። ስለዚ እንታይ ይገበር ኢልና ሓደ መደምደምታ ንኽንበፅሕ ማለት እዩ ተማሂጥና። እዚ ክብለካ ከለኹ ግን እቲ ንጥፈታት ስፖርት ኣብ ኣብያተ ትምህርትና ኣብ ክላስተር ኣብ ንኡስ ዞባ ኣየቋረፀን፣ ብቐፃሊ ይካየድ እዩ። እቲ ብዞባ ደረጃ ደይምክያዱ እቲ ዓቢ ሃጓፍ ፈጢሩ እዩ። እቲ ን6 ዓመት ንብሎ ወይ 7 ዓመት ንብሎ ዘለና እቲ ዝዓበየ ፀገም እቲ ናይ ባጀት ሕቶ እዩ ነይሩ። ባጀት ንኩሉ ከምቲ ዝድለ ክተካይዶ ኣይከኣልን። ሕጂ እውን ነዚ ሎም ዓመት ዘካየድናዮ ባጀት ረኪብና ኣይኮናን። እንተ ደኣ ካብትን ምስ ትካላት ናይ መንግስቲ፣ ምስ ምምሕዳር ዞባ፣ ምስ ጨናፍራት ናይ ስፖርት ኣብ ኩሉ ዘሎ ኣብ ንኡሳን ዞባታት፣ ምምሕዳር ንኡስ ዞባ፣ ምስ ጨንፈር ትምህርቲ ናይተን ኣብ ንኡሳን ዞባታት ብምውህሃድ እዩ እንታይ ክግበር ኣለዎ ተባሂሉ ኣብ መወዳእታ ማስት ክግበር ስለ ዘለዎ ሎም ዓመት ቅነ ተምሃሮ ክንገብር ክንክእል ኣለና። ስለዚ ምድለዋትና ወርሒ 4 ብዞባ ደረጃ ከም ዘሎ ፈሊጥና ኸ እታ ምክያድ ኣብ መወዳእታ ናይ ፍጻመ ኣብፂሕናያ ማለት እዩ። ራይ፣ ብመንፅር ዓይነታት ስፖርትን ዝተኻየደ ውድድራትን ከመይ ነይሩ እዚ ውድድር እዚ? ሕጂ ብሓፈሽኡ ቅድሚ ኣብቲ ውድድር ምእታውና እንታይ ኢና ጌርና ሕና? ከቢድ እዩ። እዚ ብዞባ ደረጃ ክተካየድ ብጣዕሚ፣ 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 ብጣዕሚ ከቢድ እዩ። ግን እንታይ ኢና ጌርና? ቅድም ኣብ ሰለስተ ስቴጅ ሓደ እንታይ ድበሃል ኢና ጌርና? ሰለስተ ስቴፕ ጌርና። መጀመርያ ኮሚቴ ነቑም። እቲ ቅድመ ምድላዋት እዩ እቲ ዝዓበየ ስራሕ። ሕጂ ኮሚቴ ኢና ቁሚና። ኮሚቴ እንታይ ኢና ጌርና? ኮሚቴ ኣርባዕተ ናይ ኮሚቴ ክፋላት ጌርና። እቲ ቀዳማይ እቲ ሎጂስቲክ እዩ። ንኩሉ ኣብቲ ዞባ ዝግበር ንጥፈታት ስፖርት ንዕኡ ነቲ ቀረብ ድዩ ነቲ ዝመፅእ ንብረት ንተምሃሮ ካብ ኩሎም ኣብያተ ትምህርቲ ምፂኻ ንዖም ዝኸውን ናይ መነባብሮ ሕቶ ድዩ ንኩሉ ነዚ ዝቕርብ ሓደ ናይ ሎጂስቲክ ኮሚቴ ቂምና። ካልኣይ ኮሚቴ ፕሮቶኮል ይበሃል። እቲ ፕሮቶኮል ኣብ ኣናውንስ ናይ ምግባር እቲ ብሓፈሽኡ እቲ ውድድር ኣብ ኩለን ንኡሳን ዞባታት ኣብ ኩለን ኣብያተ ትምህርቲ ንኩለን ምምሕዳራት ኣፍልጦ ምሃብ ኢና። ነቲ ናይ ፕሮቶኮል ኣብ መኽፈትን ኣብ መዕፀውን ከዓ ናይ ሰልፊ ኣሎ፣ ናይ ባነራት ምዝርጋሕ ኣሎ፣ ናይ ዕድመ ኣሎ። ነዚ ኩሉ ኣዋሂዱ ዝሰርሕ ከዓ ሓደ ኮሚቴ ፕሮቶኮል ጌርና ማለት እዩ። ከም ሳልሳይ ካብ መርፍእ ክሳብ እቲ ዝለዓለ እቲ ጉዳይ ናይ ባጀት ስለ ዝኾነ ምስ ባጀት ዝተኣሳሰር ናይ ፋይናንስ ሕቶ እዩ። ፋይናንስ ከዓ ካብታ ዝለዓለት ክሳብ እታ ዝተሓተት ዘላ ዝኾነ ቀንጠመንጢ ምስ ፋይናንስ ዝተኣሳሰር ከዓ ኮሚቴ ክህልዋ ስለ ዘለዎ ኮሚቴ ፋይናንስ ጌርና። እታ ናይ መወዳእታን ዓቢ ፖርሽን ትሕዝ ከዓ እዚኣ ኮሚቴ ውድድራት ንብላ ማለት እዩ። ኮሚቴ ውድድራት ኩዕሶ እግሪ ኣለዋ፣ ንኡስ ኮሚቴ ትበሃል፣ ኩዕሶ መርበብ፣ ኩዕሶ ሰኪዔት፣ ኣትሌቲክስ፣ ማውንቴን ባይክ። ሕጂ እቲ ካልእ ንጥፈታት ቀጻሊ ይካየድ እዩ። ሎም ዓመት ሕጂ ብሃገር ደረጃ ተኣታትዩ ዘሎ እዚ ናይ ማውንቴን ባይክ እሳ ከም ዓቢ ስራሕ ወሲድና እሳ ከም ሓምሸይቲ ኮሚቴ ጌርና ኣብቲ ኮሚቴ ቂምናያ። እዚ እቲ ቀዳማይ ስቴጅ እዩ። ካልኣይ ስቴጅ እንታይ ንግበር? ነዞም ኩሎም ነምፅኦም ዘለና ተምሃሮ ኣበይ እንታይ ዝበሃል ንግበሮም? ኣበይ ኢና ክነፃውቶም? ስለዚ ምትዕራይ ናይ ሜዳታት ክንገብር ንክእል ኣለና። እቲ ኢንፍራስትራክቸር ኩሉ ክነመሓይሾ ንክእል ኣለና። ስለዚ ኣደባባይ ምስ ኩባንያ ህንፃ ቀይሕ ባሕሪ በዚ ገጣሚ ክምስገኑ ዝግብኦም ምስ ምምሕዳር ከተማ እዚ ነቲ ሜዳ ናይ ኣደባባይን ቀይሕ ባሕርን ናይ ኩዕሶ እግሪ ዘሎ ንዑ ንምዕራይ መጀመርያ ኣብ ኩዕሶ እግሪ ኩሉ እቲ ሜዳ ከዓ ተዓርዩ ነቲ ትራክ ንኣትሌቲክስ እቲ ኩዕሶ እግሪ ኣብ ኣደባባይ ስለ ዝካየድ ነበረ ምስ ኣትሌቲክስ ኩሉ ተዓርዩ ማለት እዩ። እዚ ኩሉ ዓሪና ከዓ እታ ናይ ኩዕሶ እግሪ ናይ ደቂ ተባዕትዮ ድልውቲ ጌርና እያ። ካልኣይት ናይ ዕድመ 12 13 ነርና። ነዚ እውን ኣብ ምንታይ ኢና ክነፃወቶም? ካልእ ቤት ትምህርቲ ክንደሊ ኣለና። ቤት ትምህርቲ ቀይሕ ባሕሪ ድሕሪ ናፅነት ዝኾነ ናይ ሜዳ እንታይ ዝበሃል ኣይነበራን፣ መዓት ኣእማን ነይርዋ። ነዚ ከም ብሓድስ ዓበይቲ ዶዘራት ኣምፂኻ ንዑ ከም ዝፅረግ ተገይሩ ማለት እዩ። እቲያ ናይ መወዳእታን ሳልሰይትን ከዓ ኣብ ኩለን ኣብያተ ትምህርቲ እንዳኸድካ ፅሬት ድዩ ነቲ ቤት ትምህርቲ ነቶም ተምሃሮ ዘድልዮም መደቀሲ ድዩ ንኩሉ ከዓ ምስ ኩለን ኮሚቴታት እንዳዞራ ነቲ ውድድራት ድሉው ንምግባር እቲ ዝዓበየ ቅድመ ምድላዋት በዚ ሸፊንና ማለት እዩ። ሕራይ፣ ሕጂ ክንደይ ዓይነት ውድድራት ኢኹም ኣካይድኩም? ኣብዚኣ ክትገልፀለይ ኦኬ፣ ውድድራት ኣብ ኩዕሶ እግሪ ኣብ ካልኣይ ደረጃ ክልተ ናይ ደቂ ተባዕትዮን ደቂ ኣንስትዮን፣ ኣብ ናይ ዕድመ 12 13 ከዓ ክልተ። ብሓፈሽኡ ኣርባዕተ ኣለና ኣብ ኩዕሶ እግሪ ማለት እዩ። ኩዕሶ መርበብ ሕጂ ዋላ ብንኡሳን ዞባታት ክንገልፆ ተኮይንና ሕጂ ንኣብነት፣ ዝያዳ ድሓን ንፁር ክኾነልካ ኩዕሶ መርበብ ሸውዓተ ናይ ደቂ ተባዕትዮ ነርና ጋንታታት፣ ኣርባዕተ ከዓ ናይ ደቂ ኣንስትዮ። ኩዕሶ ሰኪዐት ኣርባዕተ ናይ ደቂ ተባዕትዮ ነርና። እቲ ዋሕዲ ናይ ደቂ ኣንስትዮ እቲ እንታይ ዝበሃል ስለ ዘለና ኣብቲ ዞባ ንዋንጫ ጥራሕ ኢና ኣብ መንጎ ንዞባ ጊንዳዕን ንዞባ ባፅዕ ከም ዝፃወታ ጌርና ኣብ ደቂ ኣንስትዮ ማለት እዩ፣ ኣብ ኩዕሶ ሰኪዔት። ኣትሌቲክስ ኣብ ኩሉ እቲ ካቴጎሪ ነይርና። ማውንቴን ባይክ ከዓ እቲ ዝበዝሐ ሎም ዓመት ከም መጀመሪ ኢልና ስለ ዝሓሰብናዮ ክሳብ 27 ተሳተፍቲ ዘለዎ ኣብ ክልቲኡ ፆታ ማለት እዩ እቲ ውድድር ከም ዝካየድ ተገይሩ። ሕጂ ኣብ ሓሙሽተ ዓበይቲ ውድድራት ነይሩ እቲ እንታይ ይበሃል ማለት እዩ። ስለዚ ካብዚ ከዓ ክፀባበዮ ዝፀናሕኩ ዝተረፈ ውድድራት ኣሎ ማለት ዞባ ሰሜናዊ ቀይሕ ባሕሪ ንድሕር ኢልና መምህር ቀይሕ ባሕሪ ኢና ንብል ዘለና። ስለዚ እቲ ባሕሪ ምሳኹም ኣሎ ንምባል እዩ። ሕጂ ናይ ምሕምባስ ከምኡ ድማ ያታዊ ስፖርታዊ ውድድራት ኣይተኻየደን። ኣብቲ ግምት ድዩ ኣተወ ወይስ እንታይ እዩ ነይሩ እቲ ሕፅረት ክንፈልጥ ምደለና? እዚ ኣብ ግምት ዲኣተወ ኣይኮነ፣ ወላ ኣብቲ ናትና ዓመታዊ ንገብሮ ፕላኒን ኣሎ። ሕጂ እንታይ እዩ ሎም ዓመት እታ ናይ ዞባ በትየን ብሃገር ዝካየዳ ውድድር ክነካይዳ እተን ኣብ ሃገራት ኣብ ብሃገር ደረጃ እቲ ሃገራዊ ውድድር ዝበሃል ቅነ ተምሃሮ ንዕኡ ከብቅዓና ዝኽእል እተን ኣብኡ እነሳተፈን ውድድር ጥራሕ ኢና ቀንዲ ኣተኪርና ኣለን። ሕጂ ምሕምባስ እቲ ዝዓበየ ኣብ ዞባና ክግበር ዝነበሮ እዩ። ሕጂ እዚ ብሃገር ስለ ዘይተሰርሓሉ ንሕና ሎም ዓመት እስከ ነተን ብሃገር ዘለዋና ሃጓፋት ጥራሕ ንሸፍነን እሞ እዚኣ ግን ከም መደብ ሒዝና ኣብ ዝመፅእ ዓመት ናይ ምሕምባስ ጥራሕ ዘይኮነ ማውንቴን እውን ከም ኣማተር ኢና ጀሚርናዮ ዘለና እምበር ሙሉእ እንታይ ዝበሃል ኣይኮነን። ሕጂ ግን ምሕምባስን እታ ማውንቴን ባይክን ኣብዚ ኔክስት የር ብዓብዪ ዝተፈላለየ ብፍላይ በዓል ገልዓሎ ፎሮ እዚ ንባዕሉ ብዓብዪ ባፅዕ እዚ ቀንዲ እቲ ምስ ባሕሪ ምትእሳር ዘሎ እንታይ ዝበሃል ስለ ዝኾነ ዝያዳ ኣብ ንዓመታ ከም ዓቢ መደብ ሒዝና ኣብ ኩለን ንኡሳን ዞባታት ክተኣቶ እዩ። ሕራይ፣ ስቷፌ ደቂ ኣንስትዮ ኣብዚ ውድድራት እዚ ከመይ ነይሩ? ከመይ ከሰርሓሉ ኣለዎ ዞባኹም? ሕጂ ስታፈ ደቂ ኣንስትዮ እዚ ቀጻሊ ኣብቲ ዞባ ንዛረበሉ እዩ። እንታይ እዩ ሕጂ ኣነ ሙሉእ ሙሉእ ስታፈ ደቂ ኣንስትዮ ኣሎ ኣብ ዞባና ይብለካኒ። እንታይ እዩ ብዙሕ ጸገማት ኣሎ። ንሕና ግን እንታይ ኢና ጌርና ሕጂ ምስ ማሕበራት፣ ምስተን ማሕበራት ምስ ዝምልከቶም ኣካላት ናይ ትካላት መንግስቲ ማለት እዩ ብምርዳእ ጎስጓስ ኣብ ነፍሲ ወከፍ ንኡስ ዞባ ይኹን ኣብ ነፍሲ ወከፍ ቤት ትምህርቲ ጎስጓስ ምግባር። ሕጂ እዚ ካብ ዓሚ ጀሚርና ምስቶም ዝምልከቶም ኣካላት ቀጻሊ ንዛረበ ወላ ካብ ሓላፊ ጨንፈር ጀሚርካ እዚ ብቐጻሊ ድዝረበሉ እንታይ ዝበሃል እዩ። ሕጂ ዝያዳ ኣብተን ኣርባዕተ ንኡሳን ዞባታትና ድሓሸ ኮይኑ ዝስማዓካ እቲ ዝለዓለ ተሳታፍነት ደቂ ኣንስትዮ ኣሎ። ብሓቂ ሎም ዓመት ኣብ ዝቐነ ተምሃሮ ከማን ካብቲ ዘይተጸበናዮ ቁፅሪ ናይ ደቂ ኣንስትዮ ተራእዩ እዩ። ዝያዳ ግን ሕጂ እንታይ እዩ በዚ ክንዓግብ ደይኮንና እዚ ቀጻሊ ጎስጓስ ክግበረሉ ክእል ኣሎ። ብዙሕ ጸገማት ኣሎ። ሕጂ ነዚ ጸገማት እዚ ክንፈትሖ እንተኮይንና ከዓ እቲ ዝምልከቶ ኣካል ካብ ምምሕዳር ዞባ ጀሚርካ ክሳብ እቲ ዝተሓተ ምምሕዳር ከባቢ ዝበሃል ዝለዓለ ኣተኩሮ ተዋሂቡ ክስርሐሉ ዘለዎ እዩ። ጽቡቕ። ክቡራት ተዓዘብቲ፣ ቴሌፎናት እውን ክንህበኩም ኢና። ብቴሌፎን ዝተፈላለየ ርእይቶታት ከምኡ ድማ ሕቶታት እንተሊኩም ክትሳተፉ ትኽእሉ ኢኹም። ስለዚ ቁፅሪ ቴሌፎናትና ክህበኩም እየ። 12 24 54 እዩ። ክደግማ 12 24 54 ደውሉልና። ኣብ መስመር ኣብ ዝኾነ ከዓ ከነእንግደኩም ኢና ማለት እዩ። ሕራይ መምህር፣ ተራ መሻርክቲ ኣካላት ናብዚ ውድድር እዚ ወይ ከዓ እዚ ውድድር እዚ ዕዉት ንክኸውን ከመይ ነይሩ? ወይስ ሚኒስትሪ ትምህርቲ ብምሉእ ዝሸፈኖ? እዚ እቲ ዝዓበየ ፓርቲ ናይቲ እንታይ ዝበሃል እዩ። ሚኒስትሪ ትምህርቲ በይኑ ክገብሮ ኣይክእልን እዩ። ሕጂ እንታይ እዩ ኣብ ላዕሊ ከም ፅላል ኮይኑ ብዓብዩ እቲ ምምሕዳር ዞባ ኣሎ። እሱ ፅላል እዩ። ክፍሊ ባህልን ስፖርትን ኣሎ። ብዓብዩ እቲ ጨንፈር ስፖርት ዝበሃል ናይ ዞባ እዚ እቲ ዝዓበየ ቀጻሊ ብዘይ እዚ ናይ ቅነት ተምሃሮ ማለት እዩ። ቀጻሊ ምስኦም እዩ ትርክብ ዝካየድ ማለት እዩ። እቲ ቀጻሊ ኣብ ስራሕና ይኹን ኣብ እንታይ ዝበሃል ቀጻሊ ምሳና ዘለዉ እዚኦም ኣለዉ። ብዓብዩ እቲ ምምሕዳር ንኡሳን ዞባታት ናይ 10 ንኡሳን ዞባታት ዘሎ እዚ እቲ ዝዓበየ መሻርክቲ እዩ። ምክንያቱ እዚኦም ቅነ ተምሃሮ ንክመፁ ተኮይኖም እቲ ኣብ ታሕቲ ዘሎ ናይ ምምሕዳር ንኡሳን ዞባታት ኣተኩሮ ሂቡ ንዖም እንታይ ዝበሃል ክገብረሎም ክኽእል ኣለዎ። ስለዚ ኣብዚ ንምምፃእ ብዙሕ ሸፈነ እዩ ገይሩሎ። ኣብ ባጀት ይኹን ኣብ ብዙሕ ነገራት ማለት እዩ። ሕጂ እዚ ጥራሕ ዘይኮነ ትካላት መንግስቲ ብዓብዩ ኣብቲ ኣብ ባፅዕ ዝርከባ ትካላት መንግስቲ ካብ እንዳ ማይ ጀሚርካ ምሕዳር ከተማ ጀሚርካ ንኩሎም ክትገልፆም ብጣዕሚ ሰፊሕ እንታይ ዝበሃል ዘለዎም ኩባንያ ህንፃ ቀይሕ ባሕሪ እዚኦም ብዘይ እዚኦም ንሕና ዋላ ሓንቲ ክነካይድ ኣይምኽኣልናን። ምክንያቱ ሚኒስትሪ ትምህርቲ በይኑ እቲ ዓቕሚ ሰብ እዩ ዘለዎ። እቲ ካልእ ግን እቲ ማተርያልስ ነዚ ሜዳ ምዕራይ ንብለካ ዘለና ንኻልእ ንኻልእ ንኩሉ ነገራት ማለት እዩ። ነዚ ንክገብር ኩለን ትካላት ኣብቲ ዞባ ዘለዋ ብሓፈሽኡ ብዘይበአን ስጉሚት እውን ኣይምኸድናን ማለት እዩ። ጽቡቕ። ኣብዚ ውድድራትኩም ወይ ከዓ ኣብዚ ቅነ ዘይተሳተፋ ንኡሳን ዞባታት ነይረን። ምኽንያት እንታይ እዩ? እተን ዘይተሳተፋ ንኡሳን ዞባታት ዞባ ኣዶብሓ፣ ቃሩራ፣ ማይመት ማለት ያሳ፣ ዳህላክ። እዚአን ሕጂ ዘይመሳተፊአን ምኽንያት ተፃወትቲ ስለ ዘይብለን ወይ ዋሕዲ ተፃወትቲ ስለ ዘለወን ጥራሕ ኣይኮነን። ኣቐዲመ ነጊረካ ነይረ ሚካኤለ፣ እንታይ ፀገም ኣብ ዞባና ዝርግሐ ስለ ዘሎ ካብ ኣዶብሓ ኣምፂኻ እዚ ከማን ሳላ ኩባንያ ህንፃ እዚ ሓራት ማለት እዩ፣ ኩባንያ መጓዓዝያ ሓራት ሳልኦም እዩ ክሳብ ናቕፋ፣ ካብ ናቕፋ ኣምፂኻ ምስዚ ኩሉ መንገዲ፣ ካብ ገርዓሎ ኣምፂኻ ምስዚ ኩሉ መንገዲ መካይን እቲኻ እንታይ ዝበሃል ምግባር እቲ ዝዓበየ ብድሆ እዩ ነይሩና እሱ። ንዞባ ኣዶብሓ መኪና ኣይኮነን ኣውቶቡስ ወላ ዓባይ መኪና እውን ትሽገረሉ ቦታ እዩ። ባዳ ንብል ኣለና። ካብ ባዳሲ ብንእሽተይ መኪና ኣምፂኻ ከንገልዓሎ ኣምፂኻ ካብ ገልዓሎ ኢኻ ኣውቶቡስ ተስቅሎ። ዳህላክ ባሕሪ እዩ። ባሕሪ ብምዃኑ ከም ብሓድሽ ጃልባ ኣምፂኻ ዓባይ ጃልባ ንዕኦም ንክተምፅእ ዘሎ ወፃኢታት ምስቲ ውሕድ ቁፅሪ ብምዃኑ ከዓ ተምፅኦም ወፃኢታት ከዓ ልዕሊኡ እዩ ክሽፍነሎም እቲ ገንዘብ። ማይመት ማይመት እዩ፣ ጫፍ ቦታ እዩ። ስለዚ እቲ ዝዓበየ ፀገምና ንዕኦም ደይ ምምፃእ ቁፅሪ ተሳተፍቲ ወይ ቁፅሪ ተምሃሮ ስፖርተኛ ሒዶም ደይኮነ እቲ ናይ መጓዓዝያ እቲ ዓቢ ብድሆ ስለ ዝኾነና እዩ። ሕራይ፣ ናይተን ንኡሳን ዞባታት ናይተን ዝተረፋኸ ብምሉእነት ቁፅሪ ድየን ነቲ ስፖርታዊ ውድድራት ኣቢለኖ ወይስ ኣብ ገሊኡ ሓላፍ ዘላፍ ነይሩ እዩ? ኖ፣ ኖ፣ ሸውዓተ ንኡሳን ዞባታት ተሳቲፈን፣ ሸውዓቲአን ካብ ትፅቢትና ወፃኢ ገሊኡ ወላ ከምፅዎ ዘይተሓስቦም ውድድራት ናይ ብሓቂ ተሳቲፎም እዮም። ኣብዚ ከዓ ርኡይ ዝኾነ ውፅኢት ኣርእዮምና እዮም ማለት እዩ። ሕጂ እንታይ ንባሌ ዋሕዲ ኣይነበረን ማለት ኣይኮነን። ዋሕዲ ሕጂ ዝያዳ ከምቲ ዓንተ ኣብ ደቂ ኣንስትዮ ዋሕዲ ነይርና። ኣብ ካልእ ግን ኩሉ ሙሉእ እዩ። ካልእ ውድድራት ዳርጋ ኩሉ ሙሉእ ካብ ትፅቢትና ወፃኢ ወላ ንድሕሪ ሕጂ እውን ነቲ ብሃገር ደረጃ እነካየዶ ውድድራት ድልዋት ኣብ ምግባር ዓቢ ኣበርክቶ ገይሮም እዮም ንኡሳን ዞባታት። ሕራይ፣ ተወዳዳርነት ብቕዓት ከ ከመይ እዩ ነይሩ? ሕጂ ናብኡ ክብል እንድሕር ተኾይነ ናብዞም ተምሃሮ እዚኦም ብሓፈሻ ኸዓ ወላ እቲ ሚኒስትሪ፣ ኣካል ናቱ እቲ ካሪክለማዊ መደባቱ እቲ ክሰርሓሉ ይኽእል እዩ፣ ይሰርሓሉ ኸ ኣሎ። ግን፣ ከመይ እቲ ብቕዓት ናቶም? እዚኣ ክንምልሳ ኢና። ቴሌፎን ኣለኒ። ሄሎ፣ መን ክብል? ሕራይ፣ ወይዘሮ ዜነብ ዑመር፣ እንቋዕ ብደሓን መጻኺ። እንቋዕ ብደሓን ጽናሕ። እንቋዕ ተሓወስክና ማለት እዩ። ከመይ ትኾኒ? ጽቡቅ፣ ጽቡቅ። ሕራይ፣ ኣብዚ ምሳይ መምህር ኣሮን ኣስመሮም ኣሎ። ስለዚ እዚ ትከታተሎ ተሊኻ እዚ ዛዕባ እዚ ብዛዕባ ናይ ስፖርታዊ ቅነ ናይ ተምሃሮ ክካየድ ዝቕንየ ኣብ ዞባ ሰሜናዊ ቀይሕ ባሕሪ። እስኪ ከመይ ነይሩ እዚ ውድድር እዚ? ከመይ ትርእዮ? ውድድር ናይ ብሓቂ መንጠረ ባይታ ናይቲ ዞባ ኮይኑ እዩ ዝስምዓኒ። ናይ ብሓቂ ጽቡቕ መደብ እዩ ነይሩ። ሸውዓተ ንኡሳን ዞባታት ተሳቲፈን ብኩሉ ዓይነት ስፖርት ከምታ ዝጠቐስካ ናይ ባሕሪ ጥራይ ኣይነበረታን ደኣ እምበር፣ ካልእ ብምሉኡ ፌደሬሽናት ተሳቲፉ ማለት እዩ። ስለዚ ናይ ብሓቂ ነቲ ዞባ ዓብዪ ዝላ ንቕድሚት ኮይኑ እዩ ዝስምዓኒ። ምኽንያቱ፣ ሓደ ካብቲ ጸገማት ዞባ ሰሜናዊ ቀይሕ ባሕሪ ህዝቡ ኣፍቃሪ ስፖርት እዩ። ግን ከምዚ ዓይነት ውዳቤታት ዳርጋ ኣይገበርናን ነርና። ሕጂ ግን ዳርጋ ንቕድሚት ክደፍኣና ዝኽእል ስለ ዝኾነ ካብዚ ናይ ሚኒስትሪ ትምህርቲ ኣካይዶሞ ዘሎ ናይ ብሓቂ ዓብዪ ለውጢ ኣብቲ ዞባና ክመጽእ ትጽቢት ኣለኒ። ሕራይ ወይዘሮ፣ ጽቡቕ ነይሩ። ሕራይ ወይዘሮ ዜነብ፣ እንታይ ክብል ደልየ፣ ብሓፈሻ ክንሪኦ ከለና ዞባ ሰሜናዊ ቀይሕ ባሕሪ ኣብ ንጥፈታት ናይ ስፖርታዊ ንጥፈታት ንምባል እዩ ቁሩብ ድኽም ዝበለ እዩ ዝመስል። ስለዚ እዚ ምክያድ ናይ ቅነ ተምሃሮ ናይ ዞባ ሰሜናዊ ቀይሕ ባሕሪ ንምብርባር ናይ ፌደሬሽናት ናይቲ ዞባ ብሓፈሻ ከመይ ተራ ክህልዎ ይኽእል ኢልክ ትብሊ? እንታይ ኸ እቲ ክግበር ዝግባእ? እወ፣ ጽቡቕ ኣለኻ። ዞባ ሰሜናዊ ቀይሕ ባሕሪ ጸገማት ከም ዘለና ይርዳእካ እዩ። ኣብ ዝሓለፈ ግዜ ወርሒ 11 ዋዕላ ኣካይድና ነርና ብዛዕባ ባህልን ስፖርትን ዝምልከት። እወ፣ እወ። ኣብኡ እውን ሓደ ካብቲ ብዓብዩ ብሰፊሑ ዘተ ዝተገብረሉ እዩ። እወ። ስለዚ እተን ፌደሬሽናት 4 ዓመት ገይረን ኣለዋ። 4 ዓመት ጥራይ ዘይኮነስ ህላወ ናተን እውን ዳርጋ የለዋን ክትብል ትኽእል ኢኻ። ብሓደ ክልተ እዮም እቶም ፌደሬሽናት ዝኸዱ ዘለዉ። ስለዚ ፌደሬሽናት ኣብ ምቋም ኣብዛ ትመጽእ ዘላ ሰሙናት ክንገብር መደብ ኣለና። ክሕግዘና ክእል እዩ። እቲ ዞባ እውን ክትርእዮ ከለኻ፣ ክፍሊ ባህሊ ስፖርቲ ብክልተ ጨናፍር ዝቖመ እዩ። እዋ። መሓውር ናቱ ንኡሳን ዞባታት እየን። ኣብ ንኡሳን ዞባታት እውን ዝኾነ ኹን ሰረት ዳርጋ የብልናን። ምስ እዋ። ሚኒስትሪ ትምህርቲ፣ ምስ ንኡሳን ዞባታት ተጸጋጊዕካ እዩ ዝስራሕ ዘሎ። ስለዚ ብኸምኡ ክስራሕ ስለ ዘይከኣል መሓውር ናይቲ ዞባ ኣብ ምድልዳልን ፌደሬሽናት ኣብ ምቋምን ደረጃ ዞባ ብደረጃ ንኡሳን ዞባታት እዚ ሓደ ከም ዓቢ መደብ ክሳብ ወርሒ 6 ዘሎ ግዜ ክንሕዞ ከም መደብ ሒዝናዮ ኣለና ከነበራብሮ። ስለዚ ዓቢ ድሌት ኣሎ እቲ ህዝቢ። ኣብ ስፖርት እውን ሓይሊ ናይ ዝተፈላለየ ሓይሊ ከም ዘለና እውን ገምጊምና ኣለና። ስለዚ ነዚ ኣብ ምብርባሩ ይኹን ኣብ ምሕያሉ ብዝለዓለ ክንሰርሓሉ ሰፊሕ መደብ ሒዝናሉ ስለ ዘለና፣ እንሻላ ከምተን ካልኦት ዞባታት ቀጻሊ ዘሎ ስፖርታዊ ንጥፈታት ንሕና እውን ክግበር ይከኣል እዩ። ግን እዚ ክብለካ ከለኹ ኣብ ነፍሲ ወከፍ ንኡሳን ዞባታት ዝተፈላለየ መደባት ኣለወን። እዚ ብውሁድ ጌርካ ናይ ምስርሑ እዩ ጸገምና እምበር፣ ንኣብነት ኣብ በዓል ናቕፋ፣ ኣብ በዓል ናጽነት ይኹን ኣብ በዓል ምሕራር ከተማ ናቕፋ ቀጻሊ መደባት ኣለዎም። ኣብያተ ትምህርቲ እውን ይገብራ እየን። ኣብ በዓል ኣፍዓበት እውን ልክዕ ብተመሳሳሊ ከምኡ። ግንዳዕ ግን ሓንቲ ካብታ ቀጻሊ ንጥፈት ዘለዋ፣ መዓልታዊ ናይ ስፖርት ንጥፈታት ዘለዋ ንኡስ ዞባ እያ። ስለዚ ብደረጃ ንኡሳን ዞባታት ጽቡቕ ዝኾነ ሓይሊ ኣሎ፣ ጽቡቕ ምንቅስቃሳት ኣሎ። ነዚ ዘሎ ምንቅስቃሳት ምሕያሉ ንሃና ተራ ስለ ዝሓትት ብዝለዓለ ክንሰርሓሉ መዲብና ምህላውና ክሕብር እፈቱ። ሕራይ፣ እሞ ኣብዚኣ ወይዘሮ ዘይነብ፣ ሕጂ ናብ ህዝቢ ወይ ከዓ ናብ መሻርኽቲ ኣካላት እተሕልፍዮ መልእኽቲ በዚ ኣልዒልናዮ ዘለና ኣርእስቲ ወይ ድማ ዛዕባ እንተሊኪ፣ ዕድል ክበክሞ ክንሰናበተኪ። ናይ ብሓቂ ኣብ ዞባ ሰሜናዊ ቀይሕ ባሕሪ ዘሎ ትካላት መንግስቲ ውሁድ እዩ። ነዚ ዝያዳ ኣብ ምሕያሉ ንሃና ሕቶ ስለ ዘድሊ፣ እወ። ኩሉ ተዳልዩሉ ኣሎ። ስፖርቱ ናይ ዞባና ምድካሙን ዘየሕምሞ ኣባል ናይቲ ዞባ ስለ ዘየለ ዝያዳ ኩላ ተዳልያትሉ ስለ ዘላ፣ ነቲ ስፖርታዊ ንጥፈታት ከ ናይ ሓደ ሓይሊ ዘይኮነስ ናይ ኩላህና ሓይሊ ስለ ዝደሊ፣ እወ። ኩላህና ተሓጋጊዝና ኣብ ምሕያሉ ዝለዓለ ክንሰርሕ ኣለና እየ ዝብል። የቐንየለይ። ራይ፣ የቐንየለይ፣ የቐንየለይ፣ ክብረት ይሃበለይ። ክቡራት ተዓዘብቲ፣ ምሳና ዝጸንሐት ወይዘሮ ዘይነብ ዑመር፣ ሓላፊት ባህልን ስፖርትን ዞባ ሰሜናዊ ቀይሕ ባሕሪ እያ። ደጊመ የቐንየለይ፣ ክብረት ይሃበለይ። ሕራይ፣ ከምዚ ክትብለኒ ዝጸናሕካ መምህር፣ እንታይ እዩ እቲ ኣሉታውን ኣወንታውን ጎድንታት ናይዚ ውድድር እዚ? ኣቐዲመ ግን ኣልዒለልካ ዝጸናሕኩ ብቕዓት ናይ ተምሃሮ ከመይ ኣሎ? ካብን ናብን ከተማታት ክፈላለ ይኽእል? እስከ ኣብዚኣ ከተብለኒ፣ ሽዑ እታ ካልኣይቲ ሕጂ ከስዕበልካ። እቲ ዝዓበየ እንታይ ዝበሃልና እሱ ንምግምጋም እዩ። ንኡሳን ዞባታት ንሕና መብዛሕትኡ ግዜ ካብ ንኩለን ወላ ኣብቲ ንጥፈታት ይሃለዋ፣ መብዛሕትኡ ግዜ ካብ ኣርባዕተ ንኡሳን ዞባታት እሰን ዶ ዓበይቲ ኢልና ካብ ኣፍዓበት፣ ናቕፋ፣ ባጽዕ፣ ጊንዳዕ ኣብኡ ኢና እቲ ዝበዝሐ ምርጫ ነካይዶ ነርና። ሎሚ ግን ካልእ ገጽ ይህብና። ካልኦት ንኡሳን ዞባታት ክፍተሻ ከም ዘለወን፣ ዓቢ ጠመተ ክግበረለን ከም ዘለዎ፣ ይግበረለን ኣይኮነ፣ ይግበረለን እንድዩ፣ ግን ዝያዳ ግን ብፍላይ ኣብ ኩዕሶ መርበብ ዝረኣናዮ ተወዳዳርነት ልዕሊ ማንም፣ ልዕሊ ማንም እዩ። ምክንያቱ ዘይትጽበየን ንኡሳን ዞባታት ባጽዕን ጊንዳዕን እንዳተጸበኻ በዓል ገልዓሎም ፎሮን ሽዕብን በሎኽ ኢለን ወጽየን። ሕጂ እንታይ እዩ ደርእየካ እዚ? ዝያዳ ካብታ ዝዓበየት ክሳብታ ዝነኣሰት ዝያዳ ኣተኩሮ ሂብካ ምስራሕ ከድልየና እዩ ማለት እዩ። ምክንያቱ ኣብ ንኡሳን ዞባታት ዝዓበየ ምፍታሽ ከድልየና እዩ። ንባዕሉ ኣብ ኩዕሶ እግሪ ናይ ናእሽቱ እቲ ዝዓበየ ርኡይ ለውጢ ዝረኣናሉ እዩ። ጊንዳዕን ባጽዕን ንብል ነርና፣ ካልኦት ዘይገመትናየን ንኡሳን ዞባታት ናእሽቱ መጽየን ማለት እዩ። ሕጂ እዚ እንታይ እዩ ንዓና ኣብ መወዳእታ እቲ ቪዥን ናትና ዝያዳ ኣብተን ናእሽቱ፣ እተን ናእሽቱ ንኡሳን ዞባታት ንባዕለን ኣድቫንቴጅ ኣለወን። ንኣብነት ኩዕሶ እግሪ በዓል ጊንዳዕን ባጽዕን ንብል እንተለና ወይ ኣርባዕተ ንኡሳን ዞባታት ንብል እንተለና ኣብተን ካልኦት ከኣ እዚ ናይ ፊልድ ኢቨንትስ ንብሎ ናይ ኣትሌቲክስ ኩሉ ማለት እዩ። ናይ ፊልድ ኢቨንትስ ፕላስ እዚ ናይ ልዕለ ዝላ መሬት ዝላ ኩሉ ብሓፈሽኡ ርኡይ ለውጢ ይርኢ ኢልና እሱ። ምክንያቱ ንሕና ካብ ካልእ እንዳተጸበና ካልኦት በሎኽ ኢሎም ወጺኦም። ሕጂ ኣብ መወዳእታ እንታይ እዩ እቲ መደምደምታ? እተን ኣርባዕተ ንኡሳን ዞባታት ንብለን ዓበይቲ ንኡሳን ዞባታት ኣብአን ጥራሕ ምትኳር ዘይኮነ፣ ዝያዳ ንኩለን ንኡሳን ዞባታት፣ ወላ እኮ ንኩለን ሓደ ዓይነት ጠመተ ነይርዎ እንተኾነ፣ ሕጂ ግን ዝያዳ ወይ ማዕረየን ወይ ልዕሊኤን ርኢኻሲ ዝያዳ ምትብባዕን እንታይ ዝበሃልን ክግበረሉ ማለት እዩ። ጽቡቕ፣ እዚ ሕጂ ከም ኣወንታዊ ኣወንታዊ ኣድልዎ ጎኒ፣ ይበሃል ማለት እዩ። ጽቡቕ፣ እዞም ተምሃሮ እቲ ዘለዎም ናቶም ውልቃዊ ብቕዓት ወይ ድማ እቲ ክእለት ንምዕባይ ናቶም እንታይ ዝግበር ኣሎ? ወላ ኣብቲ ኣብያተ ትምህርቶም፣ ወላ ኣብቲ ናይ ነንኡስ ዞባኦም ዝካየድ ነገር ኣሎ ድዩ ወይስ ፈቲሽካ ጥራይ ኢኻ ኣብኡ ከለኻ ተምፅኦ? ምኽንያቱ ሕጂ ኣብዚ ተኻይዱ ኣሎ፣ ዝመፅእ ዘሎ ክረምቲ ከዓ ናይ ሃገር ውድድር ክህሉ እዩ። ስለዚ እቲ ዞባ ነዚ ብኸመይ ይጥምቶ? ሕጂ እቲ ታለንት እንድዩ። ታለንት ተፃዋታይ ባዕልኻ ኣይኮንካን ትፈጥሮ። ሓቂ። ታለንት ናቱ ተውህቦ ዘለዎ ተፃዋታይ። ሕጂ ንሕና ከም መሰረት እንታይ ኢና ጌርና? እስከ ቤዝ ክኾነና ኢልና፣ ወላ እዚ ናይ ምስ ግራስሩት ተሓሓዝ፣ እስከ ታለንት ንምፍላይ እንታይ ክንገብር ንኽእል ኢልና፣ እቲ ታለንት እንታይ ዝበሃል ጌርናዮ ማለት እዩ። ጀሚርና ኣብ ኣርባዕቲአን ንኡሳን ዞባታት ከም ቀዳማይ ገጽ ኢልና፣ እዚ ናይ ግራስሩት ጀሚርናዮ ኔርና። እቶም ታለንት እንታይ ዝበሃል ንምግባር። ሕጂ ታለንት ኣብ ኩዕሶ እግሪ ጥራሕ ኣይኮነን። ኣብ ቮሊቦል ኣሎ፣ ኩዕሶ ሰኪዔት እውን ፍሉይ እንታይ ዝበሃል ትርእየሎም ኢኻ ገሊኦም። ቁሩብ እቲ ናይ ትሬን እንታይ ዝበሃል ጸገማት እንተደይ ኮይኑ፣ ኣትሌቲክስ እውን ከምኡ ፍሉይ ተውህቦ ዘለዎም ኣለዉ። ቴክኒክ ስለ ዝውሕዶም ግን እቲ ናይ ታለንት እንታይ ዝበሃሎም እንዳደኸመ መጽእ ማለት እዩ። ኣብዚኣ ሕጂ ደልየካ ዘለኹ እወ። መምህር። ሕጂ እቲኣ ጎኒ ጎኒ ከምዚ እናሰራሕኩም እንከለኹም ስፖርት ከኣ ሎሚ ከምዚ ታለንት ኣለካ ስነ ፍልጠት ተዘይወሰኽካሉ ወይ ድማ ክእለት ኣለካ ስነ ፍልጠታዊ ርድኢት ተዘይወሲኽካሉ እንታይ ይኸውን ማለት ክሳነ ኣይክእልን። ሕጂ ኣብ ከምዚ ሲ እንታይ እዩ ዝስራሕ? ንዑ ሕጂ እንታይ እዩ ዝስራሕ? ስፖርት ሕጂ ንሕና ኣብ ሚኒስትሪ ትምህርቲ ስፖርት ይኮንና ንብሎ። ፊዚካል ኤዱኬሽን ወይ ኣካላዊ ትምህርቲ ኢና ንብሎ። በለጸ። ሕጂ እታ ስፖርት ኣይነድምጻን ንሕና። ምኽንያቱ ብትምህርቲ ኣካል ክህነጽ ኣለዎ። ኦኬ። ሕጂ እዛ ናይ ሎም ዓመት ቴማና ኸኣ ምድራኽ ፍልጠት ዝሰረቱ ስፖርት እያ ትብል። ሕጂ ነቲ ስፖርት ብሃውሪ ደይኮነ ብምንታይ እንታይ ዝበሃል ንገብሮ ኣለና? ብፍልጠት። ብሉጽ። ሕጂ ናብዚኣ እንተ መጺና፣ ናበይና ክንከይድ ሽዑ? እቲኦም ታለንት ዝበሃሉ ዘለዉ ኣብ ክንዲ ብሃውሪ ናብ ሳይነሳዊ መንገዲ ምምጻእ እዩ። ሕጂ ነዚ ክንገብሮ ተኾይና፣ ናብቲ ሳይነስ ክንኣቱ ተኾይና፣ መጀመርያ እቲ መምህር፣ እቲ ዓቕሚ ሰብ ንሕና ንብሎ ዘለና፣ ንዖም ናብ ሳይነስ ክእትዎም ንብሎ ዘለና፣ እሱ ቅድም ክስልጥን ክኽእል ኣለዎ። ስልጠና እሱ እዩ ክረኽቦ ዘለዎ ቅድም። ልክዕ። ሕጂ እሱ ክረኽቦ ተኾይኑ፣ ንሕና ኸ ነቲ መምህር ዝያዳ ስልጠና ክንህቦ ኣለና። ኣብ መወዳእታ ናበይና ንመጽእ? ዜርና ዜርና ኣብ መምሃራን ነቲኦም ዝምልከቶም ኣካላት፣ መምህር ጥራሕ ደይኮነ፣ ብሓፈሽኡ ዝኾነ ኣብ ስፖርት ድሌት ዘለዎ ኣካል ማለት እዩ። ብሳይነስ ቅድም ንሱ ብሳይነስ ተሃኒጹ ክመጽእ ክኽእል ኣለዎ። ንዑ ምስ ሃነጽና ሽዑ ናብቲ ንደልዮ ዘለና ናይ መወዳእታ እንታይ ዝበሃል ናብ ሳይነስ ቀይርና ነዚ ናይ መወዳእታ ትብሎ ዘለኻ ናብኡ ንምምጻእ እዩ ማለት እዩ። ስለዚ ኣብ ስራሕ ኣሎ ማለት እዩ። ስለዚ ንሕና እንታይ ኢና ጌርና ሕጂ? እቲ ግራስሩት ብዓብዩ ተታሒዙ ኣሎ። ከም መደብ ኣባና ከም መደብ ኣሎ ኩሉ ግዜ። ወላ እቲ በቲ ድሓሰብናዮ ወላ መደባት ኣየኺድ፣ እወ። እቲ መደባት ኩሉ ግዜ ኣብ መደብና ስሩዕ እዩ። እወ። ነቲኦም ብሃገራዊ መደብ ጥራሕ መምህር ዘይኮነ፣ ክኾልፈካ እወ። ቴሌፎን ኣለና መስለኒ። ሄሎ፣ መን ክብል? ሄሎ። መርሓ ሚካኤለ። ሰላም፣ ከመይ ተርፍድ? መን ክብል? ሕሳቡ እየ፣ ሕሳቡ። ናብ መን ደዊልካ ዘላ? ሕራይ፣ ሕራይ ሕሳቡ፣ ከመይ ጸኒሕካ? ከመይ ትኸውን? ደሓን ዲኻ? ጽቡቕ፣ ጽቡቕ፣ ደሓን ኢና። ከመይ ኣለኻ? ኣቶ ሕሳቡ፣ ክንሰማማዕ እታ ቴሌቪዥን ድምጻ ኣትሕታ ኢኻ። ሄሎ? ሄሎ? ራይ፣ ክቡራት ሰማዕቲ፣ ቴሌፎን ተቖሪጻትና ኣላ። ንኣቶ ሕሳቡ ክንሕውሶ ወይ ከዓ ዳግም ክንጽንብሮ ክንፍትን ኢና። ሕራይ፣ ክቕጽል እየ ናብታ ክትዛረባ ዝጸናሕካ፣ ናብኣ ክንምለስ። ኣይ፣ እታ ናይ ሳይነስ እያ? እታ ናይ ሳይንስ። እዎ፣ ሕጂ እንታይ እዩ ማይኮ? ኣብዚ እቲ ኣብ ሓሳባት ኢና ንፈላለ ዘለና። ሕጂ እቲ ሓሳባት እንታይ ይኸውን ዘለዎ? እዎ። ኣብ ክንዲ ብሃውሪ እንታይ ይበሃል ምግባር፣ ናብ ሳይነስ ነድህብ ኢና ንብል ንሕና። ብርግጽ። ብሳይነሳዊ መንገዲ ነተን ቆልዑት ንሓዞም። እዎ። ንኣብነት ሲ፣ ቅድሚ ምጽዋትካ ንሓደ ቆልዓ በርበረ ኣይትብላዕ እንተኢልካዮ፣ ዝኾነ በርበረ ኣይትብላዕ እንተኢልካዮ፣ ሕጂ ንምንታይ እዩ በርበረ ዘይበልዕ ክፈልጣ ክኽእል ኣለዎ። በርበረ ኣይትብላዕ ኢልካ ጥራሕ ስቕ እንተኢልካ ግን፣ እዚኣ ብሃውሪ ኢኻ ወይ ብሓይሊ ኣይትብላዕ ኢልካ ጥራሕ ኢኻ እንታይ ትበሃል ትገብሮ ዘለኻ። እዎ። ስለዚ እዚ ናብ ሳይነስ ክትቅይሮ ተኾንካ፣ እዚ ሰብ እዚ እቲ ዘሎ እንታይ ዝበሃል ክተረድኦ ክትክእል ኣለካ። ብሳይነሳዊ መንገዲ እዝን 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 ኣብ ከምዚ ግዜ፣ እዝን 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 ከኣ ኣብ ከምዚ ግዜ እንዳበልካ፣ ሕጂ ነቶም እቲ ዝበዝሕ ሕጂ እንታይ እዩ ጸገምና? ናብ ሳይነስ ስለ ደይነምጽኦም ዘለና ኢና ነቲኦም ቆልዑት። ኣምጻእ ኣቢልና ኩዕሶ ንቦም፣ ኣምጻእ ኣቢልና እቲ ስነ ምግባር፣ ሕጂ ዘድልየና ዘሎ ስነ ምግባር፣ ቅድም ብስነ ምግባር ተኾስኪሶም ክዓብዩ ኣለዎም። ምኽንያቱ እንታይ ንብል ኣለና? ሰረት ዘለዎም ነዚ ዝመጽእ ወለዶ ተካእቲ ንምዃን እዩ። እዎ። ምክንያቱ ኣብ ኩዕሶ እግሪ ኣብ ኩሉ ዓይነት ንጥፈታት ሕጂ ብዛዕባ ኩዕሶ እግሪ ጥራሕ ኣይኮናን ንዛረብ። ቴሌፎን ኣለና። ሄሎ ሄሎ፣ ኣቶ ሕሳቡ ተመሊስካና ትኾን። ሄሎ። ሄሎ ሄሎ ሄሎ። ደስ በለ። ኦራይ ደስ በለ፣ ደስ በለ፣ ከመይ ጸኒሕካ? እታ ቴሌቪዥን ድምጻ ትሕታ ክንሰማማዕ ኣይንኽእልን ኢና። ኦኬ፣ ሓራይ። ሕራይ። ሄሎ፣ ሰምዓላ? እወ፣ ሰምዓካ ኣለኹ ሕጂ። ሕጂ ንጹር ኣሎ። እታ ቴሌቪዥን ግን ክንሰማማዕ ኣትሕታ ኢኻ። ሄሎ ሄሎ፣ ኣቶ ደስ በለ። ሕራይ፣ ሕጂ እውን ተቆሪጻትና ኣላ መምህር። ሕራይ በል እስኪ፣ ተወዳዳርነት ኣብዚ ስፖርታዊ ቅነ ዝነበረ ንተምሃሮ ኣብ መንፈሶም፣ ከምኡ ድማ ብመንፅር ሓድነት ከመይ ይግምገም? ሕጂ እውን ቴሌፎን ኣትያና ኣላ ክንምልስ። ሄሎ፣ መን ክብል? ሄሎ ሄሎ። ራይ፣ ክቡራት ተዓዘብቲ፣ ካብ ብዝሒ ቴሌፎናት ዝተላዕለ ይመስለኒ ብዙሕ ምጭንናቕ ይረአ ኣሎ። ግን እናደጋገምኩም ፈቱን ኢኹም፣ ንሕና እውን ከነንግደኩም ኢና ማለት እዩ። ሕራይ መምህር፣ እታ ዝሓተትኳ እዚ ቅነ ብመንፅር ናይ ተወዳዳርነት ኣብ ተምሃሮ ከምኡ ድማ ሓድነቶም ኣብ ምትራር እንታይ ተራ ተፃዊቱ፣ ከመይ ትግምግሞ? ሕጂ ዕላማ ነይሩ፣ ኣቐዲምና ክንገልፃ ነይርና። ዕላማ ናይ ዝቐነ ተምሃሮ ብሓፈሽኡ እቲ ሓድነት እዩ። ሓድነት ምፍጣር እዩ ኣብ መንጎ ተምሃሮ ነንሕዶም። ኣብ ክንዲ ኣብታ ንኡሳን ዞባታት ኮምፓክት ኮይኖም ኣብኣ ጥራሕ ኣብ ክንዲ ምግልጋል፣ ኣብ ክንዲ ኣብኣ ጥራሕ ምግልጋል እንታይ ኢና ኢልና ቀንዲ ዕላምኦም ሓድነት ምፍጣር እዩ ኣብ መንጎ ተምሃሮ። ካብ ዞባ፣ ካብ ንኡስ ዞባ ጊንዳዕ ድመፀ ምስ ንኡስ ዞባ ሽዕብ፣ ካብ ሽዕብ ድመፀ ምስ ናቕፋ። እታ ዝዓበየት እዚ ሓድነት ምፍጣር እያ። ከም ካልኣይ እቲ ኣብ ንኡሳን ዞባታቶም ጥራሕ ድረኣይዎ እንታይ ድበሃል፣ ኣብ ንኡሳን ዞባታት ድርእይዎ ንጥፈታት ተመሊሶም ንዞባ፣ ኣብ ዞባ ምስ መፁ ምስ ሸውዓተ ንኡሳን ዞባታት ምስ ተራኸቡ እንታይ ዓይነት ኣብኡ ሃዋህው ፀንሖ ነዚ ንምምሃር እዩ። ምክንያቱ ኣብ ባህሪ ትነብረሉ ዓድን ምስ ተኣከብካን ዘሎ ባህሪ። ይቕሬታ መምህር፣ ልክዕ ካብዚኣ ክንቅፅላ ቴሌፎን ሕጂ ኣቲና ኣሎ። ሄሎ፣ መን ክብል? ሄሎ ሄሎ። ሄሎ ማይክ። ሄሎ፣ ከመይ ፀኒሕኩም? ኣቶ ሕሳብ ዶ ትኾን? ማይክ፣ ሰማዕ ኣለኻ? እወ፣ ሰምዓካ ኣለኹ፣ ሰምዓካ ኣለኹ። መን ክብል? እወ፣ በዚ ሎማዓልቲ ጌርኩሞ ዘለኹም መደብ ናይ ዞባ ሰሜናዊ ቀይሕ ባሕሪ ብጣዕሚ ደስ ዝብል ፕሮግራም ኢኻ ጌርካ። እቲ ከምኡ ጌርካ ንዞባታት ምፍታሽካ እውን ከየመስገንኩኻ ክሓልፍ ኣይደልን። የቐንየለይ ክብረት ሃብለይ፣ ናተይ ናይ መሳርሕተይን ኢና ኩልና። መምህር ኣሮን ብጣዕሚ እየ ዘመስግን ብትህቦ ዘለኻ ትንታነ ስፖርት። ሕራይ፣ መጀመርታ ስምካ ክትነግረኒ፣ ስምካ ክትነግረኒ ይቕሬታ ግበረለይ። መን ክብል? ደስ በለ በሃል፣ ደስ በለ። ሕራይ ሕራይ ሕራይ፣ ደስ በለ። እሺ፣ ካበይ ትድውል ኣለኻ ደስ በለ? ኣብ ኣቡዳቢ። ካበይ? ኣቡዳቢ። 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 ኦ፣ ሕራይ ሕራይ ሕራይ። ያ። እሺ፣ ቀጽል። እቲ ዝህቦ ዘሎ ትንታነ መምህር ኣሮን ብጣዕሚ ከመስግኖ ደሊ። ሓፈሻዊ ግን እንታይ ክውስኸሉ ደሊ ምስታ ክብላ ዝጸንሐ። እቲ ዞባ ከም ዝሪኦ፣ ከምቲ ክብለካ ዝጸንሐ ዓብዪ ዞባ እዩ። ዝርግሐ ናይቲ ዞባታት ከዓ ምስቲ ዘሎ ትሕቲ ቅርጺ ማዕረ ክንደይ ንስፖርት ኣሸጋሪ ምዃኑ ክዝርዝረልካ ጸኒሑ እዩ። ሓቂ። ባጀት ካብ ሃገራዊ ፌደሬሽን ዝስላዕ ባጀት ንኩለን ዞባታት ሓደ ዓይነት ባጀት ከም ምዃኑ መጠን ምስተን ካልኦት ዞባታት ተመሳሳሊ ዝኾነ ትሕቲ ቅርጺ ስለ ዘይብላ ነተን ንኡሳን ዞባታት ክትእክበን ኣዝዩ ኣዝዩ ከቢድ ወጻኢ ዝሓትት። ሓቂ። ሕጂ እንታይ እዩ ኣነ ከም ርእይቶይ ሃገራዊ ፌደሬሽን ወይ ኦሎምፒክ ኮሚቴ ንዞባ ሰሜናዊ ቀይሕ ባሕሪ ምስቲ ዘለዎ ድሌት ናይቲ ስፖርትን ባህልን እቲ ባጀት ቁሩብ ከፍ እንተበሎ ዝሓሸ ይመስለኒ። ምኽንያቱ ቅድሚ ሕጂ ነይርና ኢና ንሕና ነዚ ጉዳይ እዚ ዝነበረ ጸገማት ከዓ ሕጂ እውን ዝድገም ዘሎ ጸገም እዩ። ስለዚ ግዜኹም ክወስደልኩም ኣይደልን እየ። ብዝኾነ ኣብዛ ጉዳይ እዚኣ ቁሩብ ኣተኩር ተበልኩምላ ኣብታ ናይ ባጀት ምስተን ዞባታት ምስቲ ዘለዎ ትሕቲ ቅርጺ ኣስመራ፣ ከረን፣ ዓዲ መንደፈራሲ ዘለዎን ከባቢታት ዘለዎ መሬት ርኢኻ ግፍዕን ምስ ዞባ ሰሜናዊ ቀይሕ ባሕሪ ዘለዎ ዝርግሐ ናይ ንኡሳን ዞባታት ከተወዳድሮ ብባጀት ኣይትኽእልን ኢኻ። ስለዚ ኣብቲ ባጀት ሃገራዊ ፌደሬሽን ምስቲ ዘሎ ዝምልከቶ ኣካል ተዘራሪቦም እቲ ባጀት ከፍ ዘበሉሎም ዝሓሸ ይመስለኒ፣ ከምቲ ቅድሚ ሕጂ ዝነበረ ጌጋታት እውን ስለ ዝኾነ። የቐንየለይ መምህር ኣሮን፣ ዕድመን ጥዕናን ንምነልካ። ኣሜን። ራይ፣ የቐንየልና ኣቶ ደስበለ ካብ ከተማ ኣቡዳቢ፣ ሕቡራት ኢማራት ዓረብ ምሳና ሓቢሩና ጸኒሑ። የቐንየልና፣ ክብረት ይሃበልና። ብሓቂ ጽቡቕ ዝኾነ ርእይቶ እዩ ኣቢሉና ዘሎ። ተስፋ ገብርካ ዝምልከቶም ኣካላት በዚ ሰዓት እዚ ነዚ ጉዳይ እዚ ሰሚዖም ክንቀሳቐሱ ማለት እዩ። ናብታ ኣምጺእናያ እንደምና፣ እታ ናይ ተወዳዳርነትን መንፈስን ከመይ ይግምገም? ሕጂ እሳ እንድያ ኣብታ ዕላማ እንዲና ቅድም ኣቲና ጸኒሕ። ሕጂ እቲ ዕላማ እንታይ እዩ ማይኮ? እዋ። እቲ ተወዳዳርነት ከምፅኡ ተኮይኖም ቅድም ንኡሳን ዞባታት ኣብ ተኣኪቦም ናይ ካልኦት ንኡሳን ዞባታት ክርእዩ ይኽእሉ ኣለዎም። እቲ ብዞባስ ብጣዕሚ ኣገዳሲ። ምክንያቱ ናይ ዝተፈላለየ ኣበይ ትነብር ነርካ፣ ኣብ ገልዓሎ እንታይ ዓይነት ባህሪ ህይወት ኣለካ ኣብቲ ማሕበራዊ ህይወት፣ ኣብኡ ምስ መጻኻ ኸ ምስ ሰባት ዘለካ ርክብ፣ ከም ስፖርተኛ ኸ ስፖርተኛ ንሌላ ቁሩብ እዩ ኩሉ ግዜ። ምክንያቱ ባዕሉ እቲ ስፖርት እዩ ኣብቲ ሌላ ደእትወካ ማለት እዩ። ሕጂ እዚኣ ከም ዓባይ መጀመርያ ድሓዝናያ መደብ፣ እዋ። እቲኦም ስፖርተኛታት ናይ ካልኦት ስፖርት እንታይ ካብኦም ክመሃሩ ክእሉ? ሕጂ ከምዚ ክብለካ ጸናሕኩ፣ ኣብ ቮሊቦል ሲ ንኣብነት ንእዞ ገልዓሎ ሲ ፍሉይ እንታይ ዝበሃል እዮም ኣርእዮምና። ኣፍ ዓበት ናይ ቀደሞም እዩ። ኣፍ ዓበት ቮሊቦል ካብቲኦም ፍሉጣት እንታይ ዝበሃል እዮም። ሕጂ ነቲኦም ፍሉጣት ደይኮንካ ነቲኦም ብሕጂ ድመፁኻ ዘለዉ ንዖም ኢኻ ክትርኢ ዘለካ። ማዕረ ክንደይ ተወዳዳርነት ከም ዘለዎም እሱ ኸ ስፖርት ባህሊ ምዃኑ ኸ ኦሬዲ ኣርእዮምና ማለት እዩ። ስፖርት ሲ ባህሊ እዩ። ሕጂ ነዚኣ ኢና ደሊና፣ እታ ናይ መወዳእታ እታ ኮር ፖይንትስ እዚኣ እያ። ልክዕ። እቲኣ ባህሊ ናይ ኩለን ስፖርት ፍቕሪ ኢና ንብል ዘለና። ስፖርት ሓድነት እዩ። ስለዚ ነዚኣ ከም ፅዋት ኮይኖም ከዓ በታ ስፖርታዊ መንፈስ እያ ትመፅእ። ኣብ ስፖርት ዝኾነ ዓይነት ነገራት ኩሉ ይኽእል እዩ። ዝኾነ ስምዒት ኣሎ፣ ሰብ ኣብ ስምዒት ኣሎ። ስፖርተኛ ኣይኮነን ሲ ወላ እቲ ብደገ ድመፅእ ከማን ብቐሊሉ ንክትግምቶ ዘለዎ ስምዒት ቀሊል ኣይኮነን ማለት እዩ። ኦኬ፣ ኦኬ። ስለዚ እዚ ሃገራዊ ውድድር ይመፅእ ኣሎ። ከመይ ኢኹም ሕጂ ነዚ ተዳሊኹም ዘለኹም? ቅድሚ ምላስካ ቴሌፎን ክቕበል። ሄሎ፣ መን ክብል? መርሓባ፣ ሚካኤል ሕሳቡ እየ፣ ሕሳቡ። ኣቶ ሕሳቡ፣ ከመይ ጸኒሕካ? መስመር ተቖሪጽና ጸኒሑ። ደሓን ኢና፣ ጽቡቕ፣ ጽቡቕ፣ ኣብ መንጎ ተቖሪጹ ጸኒሑ። እወ፣ ጽቡቕ እወ፣ ኣለና። ክንጸባበየካ ኢና ጸኒሕና። ሕራይ በል እስኪ። ኣቶ ሕሳቡ፣ ኣብዚ ዞባ ሰሜናዊ ቀይሕ ባሕሪ ዓቢ ዝኾነ ቅነ ተምሃሮ ብዞባ ደረጃ ክካየድ ጸኒሑ። እስኪ ንስኻ፣ እወ። ከመይ ትግምግሞ? ከመይ ነይሩ እቲ ውድድር? እዋ፣ ናይ ብሓቂ እዩ። ክትሪኦ ከለኻ ብዓይኒ ስፖርት ኣዝዩ ኣገዳሲ ስራሕ እዩ ተሰሪሑ። ምኽንያቱ እቲ ፋብሪካ ናይ ስፖርት ኣበይ እንታይ ኢልካ ሚካኤለ፣ ቤት ትምህርቲ እዩ። ልክዕ። ምኽንያቱ እቲ መንእሰይ፣ እቲ ህፃን ኣበይ ዘሎ እንተላ እቲ ቤት ትምህርቲ እዩ። እቲ ሓይሊ ናይ ቤት ትምህርታት ከዓ እቲ ኣብኡ ዘሎ መንእሰይ፣ እቲ ኣብኡ ዘሎ ህፃን እንተ ሓይሉ ኣብቲ ቤት ትምህርቲ፣ እዋ። እቲ ስፖርት ናይ ዞባኻ ልዕሊኡ ከዓ ይሕይል ማለት እዩ። ስለዚ እዚ ትማሊ ዝተገብረ ውድድራት ናይ ኣብያተ ትምህርቲ ብደረጃ ዞባ ማለት እዩ፣ ናይ ሰሜናዊ ቀይሕ ባሕሪ፣ እዋ። ናይ ብሓቂ ተስፋ ዝበካ፣ ንመጻኢ ሲ ናበይ ገጽና ንኸይድ ኣለና ሲ ኣንፈት ዝበካ ኮይኑ እዩ ዝረኣየና። ናይ ብሓቂ ጽቡቕ ስራሕ ተሰሪሑ በቲ ናይ ሚኒስትሪ ትምህርቲ። ንቀጻሊ ኸኣ ካብዚ ብዝሓየለ መንገዲ ተወዲቡ ዝካየደሉ መንገዲ ክፍጠር ከም ዘለዎ ንሕና ዋላ ብድሕሪኡ እውን ክሳብ ሕጂ ዕላልና እሱ ጥራሕ እዩ ዘሎ። ከማን እዚ ናይ ትማሊ ሲ እዋ። ብዙሕ ነገራት ኣርእዩና እዩ፣ ብዙሕ ነገር ከም ንምሃር ገይሩና እዩ። እዚስ እንተተኻኢሉ ከኣ እቲ ጸገም ከምቲ ተደጋጊሙ ክዝረቦ ዝጸንሐ ሲ እዋ። እቲ ናይ ዓቕሚ ሕቶ እንተዘይኮይኑ ሲ ዓመት ዓመት እንተዝግበር ሲ ናይ ብሓቂ ዝብለካ ሲ ኣብ ሓጺር ግዜ እዚ ስፖርት ናይ ዞባ ሲ ናብ ጽቡቕ ደረጃ ንበጽሕ ዝብል እምነት ኣለና ኣነ። ሕራይ፣ ንስኻ ከም ናይ ኮሚሽን ስፖርት ናይቲ ንኡስ ዞባ ከመይ እዩ እቲ ናትካ ወይ ከዓ እቲ ክፍሊ ምስ ሚኒስትሪ ትምህርቲ ናይቲ ዞባ ዘለኩም ጥምረት ከመይ እዩ? ምኽንያቱ እዚ ውድድራት እዚ ዝተኻየደ ቁሩብ ኣብ ናይ ዞባኹም ዘሎ ስፖርታዊ ውድድራት ቁሩብ ብቁጽሪ ድኽም ዝበለ እዩ። ሕጂ እዚ ስፖርታዊ ውድድራት ብምክያዱ ናይ ሚኒስትሪ ትምህርቲ ዞባ ንፌደሬሽናትኩም ክሳዕ ክንደይ ከበራብር ንኽእል? ከመይ ከ ሓይሊ ክኾነ ንኽእል? እወ፣ ሕጂ እንታይ ይመስለካ? ሓደ እዚ ናትና እቲኦም ኣባላት ፌደሬሽን መን እዮም እንተልካ መብዛሕትኦም መምሃራን እዮም። ዳርጋ ኣብ ዞባና ጥራሕ ዘይኮነ ሲ ኣብ ኩለን ዞባታት እንተራ ዜርካ ሲ እንተራ ርኢኻ ኣብቲ ናይ ፌደሬሽን ዝበዝሕ ካብ ሚኒስትሪ ትምህርቲ ዝመጽእ እዩ። ስለዚ ሲ ናቲ ርክባት ወይ እቲ ዝምድና ኣብ መንጎ ሚኒስትሪ ትምህርትን እቲ ስፖርት ኮሚሽን ናይቲ ዞባ ከመይ ነይሩ እንታይ ኢልካ፣ ብፍላይ ኣብዚ ሕጂ ቀረባ ግዜ ናብ ዝሓን ደረጃ ገጹ ዝኸደሉ መንገዲ ዝፍጠር ዘሎ፣ ዋላ እዚ ናይ ትማሊ ዝተገብረ ውድድራት ናይ ኣብያተ ትምህርቲ ሲ ዳርጋ እቲ ሚኒስትሪ ትምህርቲ ጽቡቕ ወዲቦ ምስቲ ፌደሬሽን፣ ምስቲ ክፍሊ ባህልን ስፖርትን፣ ምስቲ ጨንፈር ስፖርት ናይቲ ዞባ፣ ምስ ዞባ ብዓብዩ ጽቡቕ ውህደት ዝተረኣየሉ ስራሕ እዩ ነይሩ ክብለካ ክእል እየ። ስለዚ እዋ። እዚ ናይ ትማሊ ናይ ብሓቂ ውህደት ስለ ዝነበሮ ሲ፣ እቲ ናይ ኩሉ ድምር ከኣኒ፣ እቲ ስራሕ ብጽቡቕ ከም ዝዛዘም ገይርዎ ኢልና ክንዛረብ ንኽእል። ኣብ ቀጻሊ ኸኣ ካብዚ ብዝሓየለ ተወዲቡ ከኣኒ ኣብ መንጎ እቲ ሚኒስትሪ ትምህርትን እቲ ክፍሊ ባህልን ስፖርትን ጨንፈር ስፖርትን እቶም ካልኦት መሻርክቲ ዝበሃሉ ኣካላት ዘለዉ ሲ ብጽቡቕ ውዳበ ተወዲቡ ናብ ዝሓሸ ስራሕ ወይ ናብ ዝሓሸ ግስጋሰ ንኸደሉ መንገዲ እንተዝፍጠር ኣነ ዝሓሸ ኮይኑ ይስምዓኒ ማለት እዩ። ሕራይ እሞ ደሓን እዩ፣ ናብ ጽቡቕ ኣንፈት ዝኸደሉ ክስታይ ዝፍጠር ዘሎ። ሕራይ፣ ሕጂ መደብ ናይ ኮሚሽን ስፖርት ዞባ ሰሜናዊ ቀይሕ ባሕሪ በዚ ክረአ ዝቐነየ ነገር ከመይ ኣሎ? ንቐጻል ብኸመይ ክሕዞ እዚ መደባት እዚ? ማለት ሕጂ ርኢና ዲና ክፍለ ወይሲ ብዕቱብ ተታሒዙ ስፖርት ናይቲ ዞባ ተበራቢሩ ብሃገር ደረጃ እውን ተወዳዳርነት ዝነግሰሉ ነገር ክንርኢ ኢና? ከመይ ኢና ክንጽበ እስኪ ኣቶ ሕሳቡ? ሕጂ እንታይ ኣሎ መስለካ ሚካኤለ፣ ምናልባት ዝተፈላለየ ኣጋጣሚታት ንስኻ ዲኻ ወይ ኣሮን ክተናኽፎ ጸኒሕኩም፣ ዋላ እዚ ከምዚ ኣቐድም ኣቢሉ ካብ ኣቡዳቢ ደዊሉ ጸንሓካ ደስበለ ባዕሉ እውን ክተናኽፎ ጸኒሑ እዩ። ደስበለ ጽቡቕ ኣጋጣሚ ኣብዚ መስመር ኣትዩ ናቱ ርእይቶ ምሃቡን፣ ምኽንያቱም በዓል ደስበለ ኣብዞም ከም ኣባላት ፌደሬሽን ኮይኖም ንነዊሕ ዓመታት ዝሰርሑ እዮም። ነቲ ዕቤት ናይ ብሽክሌታ ናይ ዞባ እውን ናብ ጽቡቕ ደረጃ ንክስጉም ዓብዪ ጻዕሪ ዝገበሩ ሰባት እዮም። ኣነ በዛ ኣጋጣሚ ከመስግኖ ዝደሊ። እንታይ ክብለካ ዝደሊ፣ ንሕና ናይ ብሓቂ ዝብለካ ዘለኹ፣ እዚ ናይ ትማሊ ዝተገብረ ሲ ዳርጋ ነዊሕ ዓመታት ዳርጋ ምስ ዝነበረ ጸገም ናይ ባጀት ከይተኻየደ ጸኒሑ። ሕጂ እዚ ናይ ትማሊ ጽቡቕ ኣንፈት ሂቡና ኣሎ። ንሕና እውን ዓንተይ ወስ ኣቢለልካ ብዓብዩ ንሕና እውን ዓቕሚ እንተተረኺቡ፣ ሕጂ ንሕና ጽቡቕ ኣንፈት ረኺብና ኣለና። ምኽንያቱም እዚ ኣርባዕተ ሓሙሽተ ዓመታት ንጥፈታት ስፖርት ናይ ዞባና ከመይ ነይሩ እንተኢልካ ሲ ንሕና ዓው ኢልና ንዛረበሉ ኣይኮነን። ምኽንያቱም ዓብዪ ሕጽረት ናይ ባጀት ነይሩ እዩ፣ ነይሩና እዩ። ስለዚ እዚ ኸኣ እንታይ እዩ እቲ ቀንዲ ጸገም ዘምጽኦ? ኣታዊታት ናይ ስፖርት ዝበሃል ኣብ ዞባ ኣይነበረን። እዚ ዘይምህላው ኸኣ ናይ ብሓቂ ንዓና ሃሲና እዩ። ምምሕዳር ዞባ በቲ ዓቕሙ ክሳብ 2014 15 ኣቢሉ ሲ ካብቲ ናይ ልምዓት ዞባ ዝበሃል ካብኡ እንዳውፀአ እንዳሃበ ነቲ ስፖርት ጽቡቕ ከሰጉሞ ጸኒሑ እዩ። ደሓር ግና እቲ ናይ ልምዓት ዞባ ደው ምስ በለ፣ እቲ ምንጪ ኣታዊ ናይ ስፖርት ከኣ ስለ ዘይነበረ፣ እተን ፌደሬሽናት ናይ ስፖርት ዝበሃላ ዳርጋ ኩለን፣ ኩዕሶ እግሪ በሎ፣ ብሽክሌታ፣ ቮሊቦል፣ ባስኬትቦል፣ ኣትሌቲክስ፣ ዳርጋ ኩሉ በሎ፣ እቲ ስፖርት ክህሰ ጸኒሑ፣ ዳርጋ እንዳዛሕተለ እንዳዛሕተለ መጺኡ። እዚ ብደረጃ ዞባ ይዛረበካ ዘለኹ። ካሊእ ግና ከምቲ ዓንተወይ ዜነብ ሓላፊት ክፍሊ ባህልን ስፖርት ናይ ዞባ ዝዛረበካ ጸኒሓ፣ ኣብቲ ንኡሳን ዞባታት ግና ብጽቡቕ ክካየድ ጸኒሑ እዩ። ንበል ከም በዓል ጊንዳዕ፣ ባጽዕ፣ ኣፍዓበት፣ ናቕፋ፣ ሆሮ፣ ሽዕብ፣ ኣብዚ ኣብቲ ንኡሳን ዞባታት ናይ ብሓቂ እየ ዝብለካ ዘለኹ፣ ደሓን ዝኾነ ንጥፈታት ክረአ ጸኒሑ እዩ። ብደረጃ ዞባ ግን ንሕና ነዚአን ክብለካ ዝጸናሕኩ ንኡሳን ዞባታት ብደረጃ ዞባ ከተወዳድረን ግን ናይ ዓቕሚ ሕጽረት ነይሩ እዩ። ስለዚ ሕጂ ነዚ ዝረኣየ ግና ንሕና ኣብዚ ናይ ዝሓለፈ ወርሒ ሓደ ብደረጃ ዞባ ዓብዪ ዋዕላ ተገይሩ፣ እዚ ናይ ኣርባዕተ ሓሙሽተ ዓመት ዝነበረ ጸገማት ናይ ስፖርት ብምሉእ ፈቲሽናዮ። ምኽንያቱም ኣመሓዳሪ ዞባ ዘለዎ፣ ባይቶ ዞባ ሰሜናዊ ቀይሕ ባሕሪ ዘለዎ፣ ብዓብዩ ህግደፍ ዘለዎ፣ ዋና ጸሓፊ ናይ ህግደፍ ናይ ዞባ ዘለዎ፣ ብምሉኦም ሓለፍቲ ክፍልታት፣ ሓለፍቲ ጨናፍራት፣ ኣፍቀርቲ ስፖርት፣ ብምሉእ እዚ ናይ ዞባ ዘለዎ ልዕሊ 200 ሰብ ዝተሳተፎ ዓብዪ ሴሚናር ጌርና፣ ነዚ ስፖርት ከኣ ናይ ብሓቂ ናይዚ ኣርባዕተ ሓሙሽተ ዓመት ዝነበሮ ድኽመታቱን ብልጫታቱን ኩሉ ፈቲሽና ኢና። ኔልካ ቅድሚ ወርሒ ከኣኒ ዞባ፣ እዚ ባይቶ ዞባ ሰሜናዊ ቀይሕ ባሕሪ ካብ ህዝቢ ድዩ፣ ካብ ትካላት ድዩ፣ ካብ ኩሉ እዚ ስፖርት ይዳኸም ስለ ዘሎ፣ ኣታዊታት ስፖርት ክግበር ስለ ዘለዎ፣ ስፖርት ክዓቢ ስለ ዘለዎ ኢሉ ኣሚንሉ፣ ተዛሪብሉ ስለ ኣጽዲቑልና፣ ሕጂ ሎሚ ዓመት ተስፋ ንገብር። ኦልሬዲ እቲ ስፖርት ጽቡቕ ተስፋ ሂቡና ኣሎ። ሕጂ ኣብዚ ቀረባ ግዜ ሓደ ዓብዪ ጉባኤ ኣለና፣ ምርጫ ፌደሬሽናት ክንገብር። ምኽንያቱ ፌደሬሽን ከምዚ ክብለካ ዝጸናሕኩ ቁሩብ ምስቲ ምድኻሙ ፋሕፋሕ እንዳበለና እዩ ጸኒሑ። ከም ብሓድሽ ግን ሕጂ ምርጫ ጌርና ኣብ ሓደ ሓድሽ ስራሕ ክንኣቱ ዓብዪ ምድላዋት ይግበር ዘሎ። ተስፋ ኣለና ካብዚ ናይ ሕራይ ኣቶ ሕሳቡ፣ ሰፊሕ ነይሩ፣ እንተኾነ ምስቲ ዘለና ጽበት ግዜ እተን ዝሃብካና ሓበሬታታት እኹላት እየን። ስለ ግዜኻ ኣዝየ ዘመስግን፣ የቐንየለይ፣ ክብረት ሃበለይ። ኦኬ፣ ኦኬ፣ ሚካኤል፣ የቐንየለይ። ሕራይ፣ ሕራይ። መምህር፣ ሕጂ ናይ መወዳእታ ሕቶ እየን ዘለዋኒ። ኣብዛ ሕቶ እዚአን ክልተ እየን። ነዚ ዝስዕብ ሃገራዊ ውድድር ከመይ ተዳሊኹም ኣለኹም? ከመይ ምድላዋትኩም ይኸውን ኣሎ ሕጂ? ብድሆታትኩም ከ እንታይ? ሕጂ ቅድም በቲያ ብድሆ ክንጅምር። ሕጂ ቀንዲ እቲ ብድሆ፣ ብድሆ ዘይብሉ ነገራት የለን። እቲ ብድሆ መወዳእታ ናብ መፍትሒ ስለ ዘእትወካ ግን፣ እቲ ብድሆ እንታይ፣ ከምዚ ኣቐዲመ ዝገለጽኩልካ፣ ናይ መጓዓዝያ እዩ እቲ ዝዓበየ ብድሆና። ሕጂ ከምዚ ዓንተይ ዝበልናዮ፣ እተን ሰለስተ ንኡሳን ዞባታት ንምንታይ ገዲፍናየን እንተኢልና፣ እቲ ብድሆ ዓንተይ ገሊጸልካ እየ። ንሱ እዩ። ካልእ ተሳታፍነት ደቂ ኣንስትዮ፣ ትሑት ተሳታፍነት ደቂ ኣንስትዮ ስለ ዘለና፣ እዚ እውን ሓደ ካብቲ ዝዓበየ ብድሆና እዩ ማለት እዩ። እዚ ሕጂ ከም ብድሆ ኢልና እንተገሊጽናዮ፣ ብሓፈሽኡ ግን እቲ ብልጫታትና ስለ ዝዓቢ ግን፣ ኣብ ብልጫ ስለ ዝዓቢ፣ ነቲ ብድሆ በቲ ብልጫና ጌርና ኢና እንታይ ይበሃል ንገብሮ። ምክንያቱ ብዙሕ ብልጫ ኣለና ከም ዞባ፣ ዝተጠቀምናሉ ይኹን ዘይተጠቀምናሉ ማለት እዩ። ብሓፈሽኡ እቲ ብድሆና እዚ ዋሕዲ ተሳታፍነት ደቂ ኣንስትዮ፣ እዚ ናይ መጓዓዝያ ንብሎ፣ እዚ ምስ ግዜ ክመሓየሽ ዝኽእል ነገራት ስለ ዝኾነ፣ ሕጂ ከም ብድሆ ኢልና ኣቐሚጥና ኣለና ኣብቲ እንታይ ይበሃል ማለት እዩ። ብሓፈሽኡ ግን ነቲኣ ካልኣይቲ ሕቶኻ፣ እቲ ሃገራዊ ቅነ ተምሃሮ ከመይ ተዳሊኹም ኣለኹም? ሕጂ ደኣ ጽቡቕ ክንዳለወሉ ኢና። ንምንታይ ከም ዝብለካ ዘለኹ፣ ቅድሚ ሕጂ እውን ንዳሎ ነርና እንዲና። ሕጂ ግን ዝያዳ እቲ ዳይቨርሲቲ፣ እቲ ዝተፈላለየ ዓይነት ካብ ዝተፈላለየ ንኡሳን ዞባታት ምዃኑ፣ ቀደም ካብ ውሑዳት ንኡሳን ዞባታት ኣምጺእካ ኢኻ ተሳትፍ ነርካ። ንገሊኦም እውን እንታይ ድበሃል እንዳበልካ ኸ፣ እስከ እቲኦም ብሉጻት ስደዱልና፣ ክትረክቦም ዘይትኽእል ቦታታት ኣብ ከምዚ ዓይነት ዝነጥፉ እንዳበልካ ኸ። ሕጂ ግን ብኣካል ኩሎም መጺኦም፣ ብኣካል መጺኦም ኮሚተ ነይሮም ድመርጹ፣ ኣብ ነፍሲ ወከፍ ውድድራት ኩዕሶ እግሪ ተኾይኑ ናይ ኩዕሶ እግሪ ነይሮም፣ መርበብ ተኾይኑ ናይ መርበብ፣ ኣብ ኩሉ ዓይነታት ውድድራት ማለት እዩ። ተመሪጾም፣ እቲኦም ስሩዓት ከኣ ሊስት ናይ ኩሎም ሒዝና ከኣ ናብ ኩሎም ናይቲ ንኡሳን ዞባታት እቲ ኣስማቶም ክንሰዶ ኢና። እቲ ዝዓበየ ብልጫና ዝነበረ ብፍላይ ኣብዚ ናይ ሃገራዊ እንታይ ዝበሃል ኩሉ ግዜ ኣብ ኩዕሶ መርበብ ደቂ ኣንስትዮ ጽቡቕ እንታይ ዝበሃል ነርና ቅድሚ ሕጂ። ኩሉ ግዜ ጽቡቕ እንታይ ሪዛልት ኢና ነምጽእ ነርና። ሕጂ እሱ ካብቲ ናይ ዓሚ ዝረኣናዮ ኩሉ ተዳኺሙ ነይሩ። ሕጂ ግን ከም ሓድሽ ሪሃርሳል ጌርና ናብቲ ንቡር ተመሊስና፣ ተሳተፍቲ ጥራሕ ደይኮንና፣ ተወዳደርቲ ምዃንና እውን ካልኦት ዞባታት ክፈልጡ ኣለዎም። ዋ፣ ጽቡቕ ዝኾነ መልእኽቲ ማለት እዩ። መምህር ኣሮን፣ ስለቲ ዝሃብካና ግዜ ኣዚና ነመስግን። ብሓቂ ዓቢ ነይሩ እዚ፣ ክንድዚ ክንዛረቦ ጸኒሕና፣ ክንድኡ ግዜ እውን ተንወስኽ ክንበጽሕ ኣይንኽእልን፣ ግን እኹል ዝኾነ ሓበሬታ ንተዓዘብቲ ሂብና ኣለና እሞ፣ ስለቲ ግዜኻ ኣዝየ እየ ዘመስግን። የቐንየለይ። የቐንየለይ። ሕራይ። ክቡራት ተዓዘብቲ፣ እዚ ክትከታተልዎ ዝጸናሕኩም ዘተ ስፖርት እዩ። ናይ ሎሚ ክንድህስሶ ዝጸናሕና ኣርእስቲ ድማ ኣብ ዞባ ሰሜናዊ ቀይሕ ባሕሪ ክካየድ ዝቐነየ ቅነ ተማሃሮ ናይቲ ዞባ ንዑ ዝድህስስ ኣርእስቲ እዩ። ስለዚ ምሳይ ኣብ ስቱድዮ ዝጸንሐ ድማ መምህር ኣሮን ኣስመሮም፣ ኣካያዲ ስፖርታዊ ጉዳያት ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ እዩ። ስለ ምክትታልኩም ደጊመ ኣዝየ እየ ዘመስግን። ዝመጽእ ዘሎ ቀዳሚ ክኸውን ምርኻብና ምስ ኩላቶም መሳርሕተይ ኣብ ስቱድዮ ዘለዉ ብሓባር ብምዃን ሰላም።